حمل سجى ندحفا بكيرو عندنا دينا ما خلاني وعمريرو ورقن حمل سجى ندحفا بكيرو ورلا نقل ليل أنا نقل الأكشا كبرت سدران أفرق كنتنا يتحنكسو دينا جراتك ينحلبت انقسو وريفيت وشرفن أباي كل أنقسقسو أباي كل أنقسقسو أباي كل أنقسقسو قرارة شخري وقداد الوانتراو وتقطعو قدام نقرب وأباي لقان سرفو بينا عقلو تحسيرو بينا عقلو بندقوهم بنقر شوصهم بحبل نخبل نسدر تقتلت لبا نخلت قلب لنا أسبت قنين ولا وليد الدرب وانت ليغلب وانت للا بلد برقنين لنا أقول النرمتان لا قشتبلتن لا قشتبلتن ورا مريح قليل كل وجم سنن واسورد رخا وني ورخلاني بلد فراخا دي مكان الشحلاني وبريلة فردا بري وراك الآن أوك وتمسن ينقنا يكرا شكل وقت شيرن إرنوغ الأكبارا انبتي بلدي نربحر تكستلا ينقنر أردن الكستلا ينقنر قنا مساقل دي مكلا سلام تخطاتلتي نايز channel كما يتخونوا تصبوك تكونوا ناي بوترو تمنيت نايو زادر في لبي مسيطاتني حسابي كساب درس جيرات نسانيها ناي بحكي انكو الزلوا نسبة إرترا حدنتو نزي حجز اللو حماق نفاسات سجيرونا بتزبلت أصقاتاتو نفدا نحوها كم تسألا يخاخ قبر زفتن نفاس سلسلة زلو تتنكا نابلت نتمانسي أبزي عدخا كتع مكاي تتسأبه سدت كبيت مخان كردا كالون عدخا حسابيات بالنيرا of course تزلو نفاسات كم ريو زلنا زيناتهم زدليو قبت قربيت سلزلونا نزي كله أقداس نزلو تحستا كلو نايو لأنه كله بعلم جميرنا كيدين عالم كما يتخيل الله مزوبانا دما لعل عمق زلو تحستو نيابي قودن قدا قودن كرينا لايك قبرو سبورت قبرو سامو دا تامسانا صنعو مجمريا بزا قداس تحستو جمرينا. The UN Security Council has condemned Rwanda for backing the M23 rebels in the neighboring Democratic Republic of Congo. The council has strongly denounced the ongoing offensive and called on Kigali to immediately withdraw its troops. According to UN experts, the M23 group, supported by some 4,000 Rwandan soldiers, now controls large swaths of eastern DRC, which is a region rich in natural resources. Banking services. Local bank sectors as proxy to enforce cash, which is a scarce commodity, increasing 1,000 people. We've observed a large number of بحفش انتينا نرزلنا زي دي ار سي بحال هاجر مصاوت كابز خون نوي هندي خوينو جن أملاق حبت هبنا وي وانت فترة وحبت هبنا يلكاي كون كان كتصل زلا كان تايدا نتزلن حبت نخط كملو حيل هبني يلكاي كتصل زلا كا مغنياتو تفترة وحبت نداد ديو قال ملديو كند الديمقراطية ريبابليك كونغو تفترة وحبت استوعب هاجر يلن كند مكرا زز أجابه حزبي دما كندنا كونغو حزبي مكرا أجابه دما بعالم يلن سلازي زلا كاتسقاتات هاجر تزيبلكا صبوق بوليتيكا تزيبلكا صبوق منقص تزيبلكا مرقم يزغير هابتناتكا أتعاقمان تزيكيل كارلو immediately نات مرقم يزغير أبقون قدما نريو زلنا كان مرقم زغير دينا نرزلنا رواندا نيشتي هاجري ويل أورغنايز سلوزغوني نتم برغاو كفالنا كونغو M23 بحالو رواندا مسوم كم تحوز زلا يزنقر بزحات كبلو خلوغن اتن رواندا يلو زخصو زلا كان نبعلو بخالي من قد دسرق زليو أمونغو سرقت زقاتم زلو بأس مخانيهم زنقرو رواندا أي قبروني زلو مالتي كنتم كالوتكا أي قبرون اللوي مدب يبلو من أبنت أمريكا نرواندا قد خطور جميرا الله مغنياتو أمريكا بينا كد بحتون تحب تسلت دالي زلا زبل زرباون الله رواندا تقبرو زلا ويون بول كغامز قبرو زلو قدوس نقري تصبغ يبلي اللغم نكالو قربيت هاقري زربش زلو the same ويليام روتو انتاي قبرالو ناي السودان عطو قجلنا تهاجر زفر زلو
بيت صحفت يبو كاب إمارات هذا 5 بليون يقبل علينا السودان تفرس هلا كالوت حيلتات جنب بواغاناتهم أبي أحمد نبعلو نتي RSF معامة نسيزو انقدوني ربع دي سابع أب هوتيلات ناتي زغمت نيرو بنفرتي بمنقد عير ناي دبي ناي إثيوبيا أنا تجبرها أسواروني أتنيرو حجوني أتخم زليز نجا انتهينا نرزلنا ناي بحق الزحزن كنتات ناي أفريقيا أنا نرزلنا كل زيد ما وصينا ينتايو حد النت زي بالهجر تعي منقص زي بالهجر ويون حيال سراوي زي بالهجر عمودة تعيشوا نزيز خو ودينا سوماليا تركب تحاني ناتورا بحق قبري فتن بتي إمارات بيمانة أقامنا هجر كلا عوعل فاليوم لهم جبس كأتي فتنا له ناي كلها توم أجندة هذا من هجر أبزي زي كرو كنتات وسيد والو أنتي على أبزي أتعايزنا نريشوا أبتي ناي إثيوبيا قد دايك نسجرينا حوالي الشهور الماضية كلها كان هناك ضغوطات من هنا وهنا على عدم በእኛ በኩል በሶማሊያ አካባቢ ከተለያዩ አካባቢዎች የግብጽ ወታደር እንዳይገባ እንዳይሳተፍ ከዛም ከዚህም ተቃውሞ እየተነሳበት ነው ያለው ምን ለዚህ ከነ ያለው فهي ለምን ምንድነው እንደዛ የሚሆነው ነው ይለው ያይ الحجج كلها هي تحدث مشاحنات في داخل وتصبح الصومال في منطقة صراع በኢትዮጵያም ወይም አካባቢው ላይ ባሉና ግብጽ እንድትገባ የማይፈልጉ የሶማሊያ አካልም የሆኑት ጋራ በተፈጠረ ወይም በሚፈጠር አለመግባባት ሶማሊያ መልሳ ወደ ጦርነት የእርስ በርስ ወይ እንታይና ንርዘለና ሶማሊያ መጻወትን አይካሎት ሀገራት ከም ዝኾነ ጥራይና ንርዘለና ሓድሽ አይኮነን ሶማሊያ ነነዊሕ ዓመታት ዝቀጸለ ኩነታትዩ ጥራይቶም ኣብ ውሽጢ ሶማሊያ ዘለዎ ሓይልታት ንሓድሕዶም ይባልዑ ኣለው ኢማራት ብጀካት መቃዲሾ ተኻልእ ክፋልናቱ ብፍላይ ኣብዚ ዋን ዘለን ቀን እንታይ ዝብል ዘረባይ ዘውራ ኣሎ ሶሻል ሚድያ ካብ ኮሎምቢያ بجنزب استقصر سراويت مرسنريس بهالو أب سوماليا أب تفلالي كللات ناي سوماليا سراويت كتوافر مخانا إماراتي نجرالو تركي نتمقادي شوز بهالن كبابيون سراويتان ناي ديفنس ديلس مس تركو مس سوماليا جيرا سلواناتا ربحاناتا كتعزز أبن سوماليا عندما كردادو مخنياتو بمنقد ناي منقد بتتركو تقو عصر عند حقوين ربحك الواصل زخونا كتجبر تفتنا لا إمارات سومالي لاند حجاب كهالك كللات ما بونتلاندن كلملن إذا اللوابو قتصر اللوايو جبسي حجة كتعاتو تفتنا لا أمون قطب إثيوبيا ننوي عمتات قلبوتات حزت الله انتهينا نرزلنا السودان كمو نايدق حيلتات مسعوة تقرات كوينا الله خنول كلنا سوماليا دما كاب قدم كوم يعني السودان حجي أبو تغيير هذا الله ولا السودان بقوله مون تعيينا بران حق أكشن بوك على يدي فرسان يرمبر هم فيش كاب زنبرت هاجر نوي عمتات كتيلي هكرنا أفريقيا رجع زلوا هاجر حنت تريز الله أنت هاجر ترى رجع زلوا إيرترا يسادم إثيوبيا نبعلو مسعوتنا يبزحات يزلوا إثيوبيا منقصي أبي أحمد نبعلهم كبلوغ لو كنسمينا ملاقسي مسعوتنا يبزحات كم زخنة مجنزابي اللي سلازي نشاتهم لسوماليا كوارا زيولا يمزفتنو السودان كوارا زيلهم يمزفتنو نبعلهم جن لما نيت هاجر هبنا بلد نز جنزب عبد الرحمن بقول دما مجابريانو كونوس أجمع زي بلهم كلام نسون ترى يمني رمجي كينيا كابوم تجدد ويليام روتو كابابين العلي لمانن مجابريان كونس اللي جمره نتبوتنا يا بأحمد يمنطلع خمسة الله يمسنوغر ولا إماراتون نابو جز أم خداون أيتو واحد طلعوا من الله قال إثيوبيان أبتل منا يقدمنا له زبل زرباس له زلوا نقطر كابو أبزون حدش معبال له مثلاً ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ የተመራ ልዑክ በሶማሊያ የስራ ጉብኝት አድርጓል። ልዑኩ ጉብኝቱን ያደረገው ጠቅላይ ሚኒስትር አብይ አህመድና የሶማሊያው ፕሬዝዳንት ሐሰን ሼክ መሐመድ ከዚህ ቀደም በአዲስ አበባ ባደረጉ ውይይት በቀጣይ በመቃዲሾ የቴክኒክ ውይይት እንዲደረግ በአፍሪካ ህብረት የሶማሊያ ሰላምና ልማት ማርሻል سنتين نرزلنا تي إتماجور زبلو وين تشيف أوف ستاف نا إثيوبيا برهان جولا مالتيو ناب سوماليا خيرو خمسة لو سلازي جبسي كت تسعر على تركي إمارات إثيوبيا دم بوت أنا موحس بتسوماليا مجابريا وين متعوتين أي كلهم حيلتات ناي ريجنال باورسن لوكال باورسن أبو كلها توم كت عوتين نرزلنا أمو داتا دم ناي كالوت حيلتات ناس أخوت أخاندر حاسيبكا متعيقا أنتي كم زخون أبزن رلنا إذا كابزي نفسه كفير تراوي كم هرسل زلوا يدم توزلوا نقطة لابتناتنا قدايكا أمر يتيجون مواجهة تكفلو إثيوبيان مياكل تلك هاجر سنل من مالتها شنو عند هاجر تلك نوم يبالو عندنا بوستو يازو يزو بذاتنا heterogeneous type የሆነ population ሲኖረው በባህሉ በቋንቋው በታሪኩ በጂኦግራፊ ስፋቱ
ተለክቶ አንድ ሀገር ትልቅ ሀገር ነው ይባላል። ይህ ሀገር ትልቅ ሀገር ነው። ትልቅ ህዝብ ትልቅ ሀገር بحفشة قداي ناي بحري أجندا ناي بحري صقاتات ناي بحري نمركب بالعلن تحتن بصقامن يمانن كلا يوم زوعلو زلو كم إثيوبيا مسألة أبا حجر بزي أفدق بحر كترف ناي بحكي زحزني يبلو. By the way أسويكم لم تدخلوا كاب محر ناي بحري هرفان زلهم زوم سبازياتهم أب حدا أكتيفيست ناتهم زقبرايا بزحاق تموتون ديهم رجزانيا give me a second حنت فيديو كريكمي ني أفدق بحري دليتنا أفدق بحري أمن تاي كبصحهم كم زغل نخطريو إليه دمس أزل الغزيا just give me a second. Now this one here. زي هبتش جرمود بحال حدا كابتم صري إيرترا أكتيفيست نايبي كابتم بروباغانديست كتر حدا يو انتاي لسكوتي نيرو major breaking and good news سيلو انتاي سلازقاتا ميز good news نايف دقة بحر بدليت نزيون سبازياتهم نابس أتفكتوهم كم زغنة. Multiple reports indicate that Mount Fentale, an active volcano in Ethiopia located in the Great Rift Valley in the Afar region about 120 kilometers east of Addis Ababa. هذا volcano أفتي Afar region حدش ناي volcano مقصال ناي وي مريت كقاصل كله قلي مالتيو كمس لزقاتمه good news يلوه سلامتا اسكي أفتق بحر كنركب نخلينا كاب زبل حلمي volcano كما تخلو سب وأملاقات حنا ناي زبل سب قاتل غلي ونتهاجر كعنوا غلي ونسبات كتف غلي الكا كم زي مالتيو كم زخقاتهم كله سب يسنبديو زيوم سبازياتهم كام محر ناي بحري هرفان زلوهم ويون سسع زلوهم نتي حماق زخونه ነገር ከም good news ገይሮም ክሪዎ ምክንያቱ እታ ኣፍደገ ባሕሪ ገለ ነቲ ናይ ኤርትራ መሬት ጨዲዱ ካብ ቀይ ባሕር ማይ ናብ ኢትዮጵያ እንተኣተዎም ኢሎም እዮም ስለዚ እዞም ሰባት እዚኣቶም በቲ ሓደ ወገን ክትሪኦ ከለኻ ናይ ብሓቂ ዘፍርሁ ሰባት እዮም ምምክን ንብል ንኽእል ኢና ምክንያቱ እቲ ህርፋን ናቶም እቲ ባህጊ ናቶም እቲ ድሌት ናቶም ብፍላይ ንባሕሪ ገፁ ዘለዎም ኣጠማምታን ኣመለኻኽታን ይስተረና ጥራይኻ ክትብል ትኽእል ምክንያት درجة يبلو أتمامتها بحري هرفان ناي بحري كم زلوهم كم فلت كن كلالنا شوف بحفشة ناي بحري أجنداناتهم بزي سفح ملكعو يغسل كم زلوين عند رجالنا تابع ياسمراو አገዛዝ ጭንቅ ገብቶታል ኢትዮጵያና የአሰብ ግዛትን በሚያዋስኑ አካባቢዎች ላይ ከተለመደው ውጪ ከፍተኛ ብዛት ያለው ሰራዊት ከማሰለፍ በወደቡ አካባቢም የግብጽ ባህር ኃይልን በጥበቃ ለማሰማራት እስከማሰብ በርካታ የፍርሃት እርምጃዎችን እየወሰደ እንደሚገኝ ራሳቸው የሻዕቢያ ልሳን የሆኑ ጦማሪያን ጭምር እየገለጹ ይገኛል የግዳጅ ወታደራዊ ምልመላ سنتايم زبلو زلو أبزي سفيع زخونة بروباغندا أنصار إيرترا فنيوم زلو تايو إيرترا رعدي أتيوا خمس زلو قال ملأ زي تبوق يرنا خان مني رعدا أتيوا زلو تبوق يركب رحالكم كفتني مجمع رياجن زي قداي زي زرانا قداي ناي سومالي لاند عمد ملو كم حسم نفي حما لومي ناي أب بروباغانديست سومالي لاند كمل حاسكم كي توصوا تباهي لومي قداي سومالي لاند نحنت جزيون كي تزاربوا لا يلوم أي زاربون يمتغلالا أجندهم نصبق كون كله من سوماليا نتا عمت ملو دزعرف وهاجر من سوماليا بحبار كنا كن عبينا أفتق بحر كن ركبنا خلو خلو كل تتسلي ناب سوماليا زقبرو زنبرو ناب إيرترا قدمون نيري ناب إيرترا ملو بملو نايتسل منفسل نايتسل يقوسقواسن أنصار إيرترا تغير له وتم لبام دزعوت بوليتيكانيات ناتهم كان تايبل بزعباز قدايس كان اسمعيو የሚመለከት አሁን ቅድም ያነሳችሁት ሀገር ኦልሬዲ ውስጥ ችግሮች ይኖራታል ዴፊኒትሊ እንደኛው ማለት ነው ያ ግን የነሱ ጉዳይ ነው አሁንም ቢሆን እንደ ኢትዮጵያ መንግስት የኤርትራ ህዝብ ጉዳይ ነው የሚሆነው የኢትዮጵያ መንግስት ጉዳይ አይደለም የኢትዮጵያ መንግስት ጉዳይ የኢትዮጵያ ሉዓላዊነት የኢትዮጵያን ብሔራዊ ጥቅም ከመጻረር ኃይል ጋር ብቻ ነው የሚሆነው ማለት ነው የውስጥ ጉዳያቸው ራሳቸው የግብጽ ውስጥ ጉዳይ ውስጥ ነው ግብጽ ነበርኩ ነው ያቻቸው ላይ ውስጥ ጉዳያቸው ኦኬ ፌር ኢናፍ ኤርትራ ውሽጣው ጉዳያታ ውሽጣው ጸገማታ ንውሽጥ ህዝብ ኤርትራን መንግስት ኤርትራን ይዝምልከት ፌር ኢናፍ ኢትዮጵያ ውሽጣው ጸገምኩም ንዓኹም ይዝምልከት እጅን ታይ ክብል ዝፍትን ዘሎ እዚ ኤርትራ ውሽጣው ጸገም ስለዘለዋ ነቱ ውሽጣው ጸገምናታ መኻል ስለዝሰኣነቶ ኤክስተርናላይዝ ክትገብሮ መኻላ ዘራርባ ውሽጣው ጸገምና ኤርትራ ስለዝኸበደ ምስ ኢትዮጵያ ምኽኒት ጌራ ኩናት ክትገብርያ ትደሊ ዘላ ይዝብል ዘሎ እዚ حبال بليا خيط قدمك كيز بحال مسلا ميت خاميتي أبوتو بكون إنك كجبر نريال لنا إيرترا أوشتا كاب أعماز خونه ويونس أجمع زفترة لا شجر كم زلا بإيرترا ما نمسوي فلتي كم زي الله إيرترا نهي جرات أجمع اللوا
ቁጠባን ከተበራብር ብድሆታት ኣለዋ ናይ ኤሌክትሪክ ፀገም ኣለዋ ናይ ኢንተርኔት ፀገም ኣለዋ ብዙ ፀገማት ኣለዋ እዞም ፀገማት እዚኣቶም ትማሊ ዝመጽ ይኮንና ኤርትራ እምበሽ ትማሊ ክፍትሑ ጀሚሮም ኣለዉ ዝሓለፈ ዓመት ክፍትሑ እዮም ጀሚሮም ዘለዉ ስለዚ ኣብ ኤርትራ ናይ ተስፋ መንፈስ እምበር ናይ ጭንቀት መንፈስ ኣይኮነን ዘሎ ናይ ምዕባለን ናይ ግስጋስን መንፈስ እምበር ናይ ኩናትን ናይ ካልእ ሽግራትን ኣይኮነን ዘሎ ናበይ ገጽና ከመይ ኢልና ቀልጢፍና ናብቲ ንደልዮ ንኸይድ ኢና ንዛረብ ዘለና እምበር ብዛዕባ ኩናትን ውሽጣዊ ዕግርግርን ምቅትታል ናይ ህዝብን ኣይኮነን ዘሎ ስለዚ ናትካ ወዮናታ ንሓማታ ከም ዝብልዎ ገምጢልካ ምዝራብ እዩ ኩሉ ግዜ እቲ ኣጀንዳ ገምጢልካ ምዝራብ እዩ ኩናት ዝደሊ ዘሎ መን ምዃኑ ኣብዚ እውን ፅቡቅ ገይሮም ክገልፁልኩም እዮም ኣቢ ኩናት ደብሎ ዘሎ እንታይ ምዃኑ እቲ ምክንያት ኣብዚ ኣስምዑ እጂ የዚህ የቀድሞው ፕሬዚዳንት የሙላቱ ተሾመ ጽሁፍ ዋና ዓላማ ምንድነው ብለህ ታስባለህ? እንዴት ሳገኘው? እኔ እንደገባኝ እውነቱን ለመናገር በቃሉ ከዚህኛው መንግስት የፍርሃት እንጂ ጦርነት የመፈለግ አርጋ አላየሁትም። አንደኛው ነገር ያው እንደታወቀው እሳቸው የጻፉት ነገር አይደለም በመንግስት የተጻፈ ነገር እንደሆነ ይታወቃል። ያንን ተቀብለው ኢትዮጵያ ውስጥ ያሉት የመንግስት ሚዲያዎች ሁሉ ነገሩን እንዴት እንዳስተጋቡትና ሄዱ ዚያታ ዘርባ this is a very very interesting analysis ኣብዚ ቻነል በተደጋጋሚ ተዛሪብና ሊና ግን again በኢትዮጵያውያን ውን ኣብ ተመሳሳሊ መደምደምታዮም ዝበጽሑ ዘለው መጀመሪያ እቲ ኣብ አልጀዚራ ዝተጻፈ በቲ ናይ ቀደም ፕሬዚደንት ናይ ኢትዮጵያ ኣብ ብዙሕ ድማ ኣብ ዲፕሎማትን ናይ ኣብ ድማ ቀረባ ኣማኻሪ ምዃኑ ዝነገረሉ ሙላቱ ተሸመ ዝበሃል ዝተጻፈ ኤርትራ ናይ ነዊሕ ታሪክ ናይ ዕግርግር ናይ ምፍጣርን ሽግር ምፍጣርን ናይ ኩናት መሰረትን ዘይርቃትን ምዃና ሕጂ ድማ ኣብ ኢትዮጵያ ኣብ ካልእ ኩናት ብመንገድታ ኣብ ትግራይ ዝግበር ዘሎ ቀውሲ ኤርትራ ንዑ ተጠቂማ ኣብ ኢትዮጵያ ኩናት ኣብ ቀርኒ ኣፍሪቃ ኩናት ከጀመሩ ከሎ ማሕበረሰብ ዓለም በጃኹም ርጡ ዝብል ዘረባያ ጌራ እዩ ጽሒፉ ንሱ ዝጻፈ ይኮነን መንግስቲ ኢትዮጵያ ጽሒፉ ብመንገድናቱ ጌሮ ከም ዝወጽእ ጌርዎ ስለምታይ እሱ ተቀባልነት ዘለዎ ቁርብ ትለይ ተሰማዓነት ክልዎ ይኽእል እዩ ኣካል ናይቲ መንግስቲ ስለ ዘይኮነ ድማ ኣጀንዳ ክገብሮ ስለ ዝደለየ ዕላማ ድማ አብይ አሕመድ ምስ ኤርትራ ውግእ ስለ ዝደለየ ወይ እውን ሻዕብያ ምስ ውግእ ይሓስብ ስለ ዘሎ ኣይኮነን እንታይ እቲ ዕላማ ናራቲቭ መጀመሪያ ኤርትራ እገዳ ንኽወርዳ ማሕበረሰብ ዓለም ብሕማቅ ክትምታ ተጽዕኖ ክገብረላ ሽግር ንኽፈጥር ኣብ ልዕሊ ኤርትራ ምክንያቱ ኣቢ ኣብ ውሽጡ ዘለዎ ፀገም ኣይኮነን ንኤርትራ ንውግእ ክእውጅ ኣብ ውሽጡ ዘለዎ ፀገም ክፈትሕ ስለ ዘይከኣለ ናይ ዓለም ለኸ ኣክንድቲ ናይ ውሽጣዊ ጉዳያቱ ጥራይ ከስተባህል ዝፍትን ናይ ኤርትራ ጉዳይ ከም ዘሎ ገይሩ ነቲ ኩነታት ሽፍት ንኽገብሮ ነቲ ብሌም ነታ ውሽጡ ዘሎ ፀገም ናብ ካልኦት ሽፍት ንኽገብሮ ከጓዓዞ ስለ ዝደለየ ኣንሽተን ይስማዓያ ካልኣይቲ ክፋል ድማ ምስተን መራኽብ ኣብ ቀይ ባህር ዝተሓዛውን ርክባል በትን ርቀት አይተናል። ሁለተኛ ነገር ደግሞ አንግል አመራረጣቸውም ይታወቃል። በሶስተኛ ደረጃ በጽሁፍ ውስጥ የቀረቡት ነገሮች ሁሉ የዓለም አቀፍን ፖለቲካ ከጎናቸው ለማሰለፍ በተለይ ምዕራባውያንን ሽብርን አንስተዋል። የየመንን በቀይ ባህር አካባቢ የሚያደርጉትን ጥቃት ግምት ውስጥ አስገብተዋል። ጦርነቱ ከተነሳ ዓለም አቀፋዊ ይዘት ይኖረዋል። በኢትዮጵያና በኤርትራ ብቻ አይወሰንም። እነዚህ ነገሮች ስታያቸው አሁን ለትራምፕ አስተዳደርም ሆነ ለአውሮፓ ህብረት ከኛ ጎን ቁሙና አጌንስት ኤርትራ ሁኑልን የሚል ሐሳብ ይመስላል። እንግዲህ ከዚህ ድረስ ኦኬ በጣም ጽቡቅ ዝኾነ ነጥብታት ይዘብ ዘሎ መጀመሪያ እቲ ናይ አልጀዚራ አርቲክል ውጽእ ክብል ዝተወደበ መንገዲ ኩሉ ምንጭታት ሃገራዊ ቲቪ ናቶም ይኹን አክቲቪስትስ ኩላቶም ኤርትራ ንውግእ ትዳለወላ ኤርትራ ንውግእ ትዳለወላ ሽዑ እዚ ኩናት ናይ ኣዋጅ ጌራ ዕጡቅ ጉጅለ ከምዚ ገብረ ኤርትራ ክተት ኣዊጃ ገለመለ ኩሉ ብዝተወደበ መንገዲ ኮበረናቶም ክሃርሙ ጀሚሮም እዚ ከዓ እቲ መንግስቲ ሓሲብዎ ዝነበረ እዩ ዕላማ ድማ ከም ዝብለኩም ዘሎ ነቲ ማሕበረሰብ ዓለም ኣብ ልዕሊ ኤርትራ ኣተኩሮ ገይሩ ፀቕጢ ንክገብር ጥራይ ዘይኮነ ግብረ ሽበራ ዝብል ዓለም ከተቀልበሉ ትኽእል ማለት እዩ ንግብረ ሽበራ ኣብ የመን ዝካየድ ዘሎ ኣብ ሱዳን ዝካየድ ዘሎ ኣብ ሶማሊ ዝተካየደ ገለመለ ንኩሉ ናይ ግብረ ሽበራ ካብ ሳሕል ስቴትስ ካብ ከባቢ ናይጀርያ ጀሚሩ ኣብ ኩለን ሃገራት ዝግበር ዘሎ ሕጂ ድማ ኣብ ቀርኒ ኣፍሪቃ ይመፅእ ስለ ዘሎ ይሄ ባሕሪ ንንግዲ ሽግር ከጋጥም ኩሉ ነገራት ተሓይዝካ ናይ ማሕበረሰብ ዓለም ኤውሮፓን ኣሜሪካን ኣቃልቦ ንክትስሕብ ኣብ ጎኒ ኢትዮጵያ ኣብ ጎኒ ኣብን ክኾኑ እሞ ዝኾነ አንጻር ኤርትራ ክግበር ዝኽእል ኣጀንዳ እንተሎ ድማ ከሳስድልዋ ኣለኹ ንምባል ዝተገበረ ዳንበር ኤርትራ ዝኾነ ይኹን ከምኡ ዓይነት ምልክት ስለ ዘርአየት ኣይኮነትን ትክክል ኤርትራ ንጹር ዝኾነ
መብርህን መልስን ብምሃባ ደስ ዘብል እዩ ኤርትራ ወላ እውን ኣብ መጋባያ ናይ ዩናይትድ ኔሽንስ ኢላቶ ኢሎም ዘውፅዎ ዘለዉ ዘረባ እውን ባዕላቶም ንኤርትራ በጸጥታው ምክር ቤት ሪፖርቷን አቀረበች። በተቃወሱ ጎረቤቶች ተከበን እኛ ገነት ነን ይላል ሪፖርቱም። የብልጽግናና የሻዕቢያ የአብይ አህመድና ኢሳያስ አፈወርቂ ጉዳይ በጦርነት በተወጠረው ዓለም ውስጥ የሚፈለገውን ያክል ባይሆንም ወቅታዊ አጀንዳ መሆኑ ግን አልቀርም። ጠቅላይ ሚኒስትሩ ጀነራሎቻቸውንም ሹሞቻቸውንም ሰብስበው ኤርትራን ጋዛ ስለማድረግ ቀይ ባህርን ስለማግኘት ኢሳያስን ስለማስወገድ ሲናገሩ ሰንብቷል። ወደ ዓለም አቀፉ ማህበረሰብም ይህንኑ ሐሳባቸው በሙላቱ ተሾመ በኩል አደባባይ አውጥተውታል። ፕሬዝዳንት ኢሳያስም የለመዱትን የጦርነትና ወታደራዊ እንቅስቃሴ አውጀዋል። ከ50 ዓመት በላይ የሆነ ኤርትራዊን ከሀገር መውጣት ከልክለው ከ60 ዓመት በታች የሆነ ሀገሬውን ክተት ብለዋል። በዚህ ሁነት ውስጥ በጸጥታው ምክር ቤት ሪፖርት ያቀርቡ ዘንድ ሕጂ እቲ ናይ ኢትዮጵያ ብሙሉ ብዝተወደበ መንገዲ ገሊኦም ብዝተወደበ መንገዲ ካልኦት ድማ ፅልእ ናይ ኤርትራ ስለ ዘለዎም ውዳበ የድልዮም እዩ ኩላቶም ኤርትራ ንኩናት ትዳሎ ከም ዘላ መጀመርያ ኤርትራ ንኩናት ትዳሎ ከም ዘላ ዝኾነ ይኹን ጭብጢ የለን መንግስቲ ኤርትራ ክተት ከም ዝኣወጀ ኩሉ እዚ ፌክ ኒውስ እዩ ኣብ ኤርትራ ዝተፈፀመ ነገር ኮይና ኣይኮነን ስለምንታይ እቲ ዕላማ ግን ንኤርትራ ብሕማቅ ከተሰይጥና ኣጀንዳ ክትፈጥር ስለ ዘለካ ንኤርትራ ብኩሉ መንገዲ አንጻር ኤርትራ ክጽሕፍ ክትከላለካ አንፎርቹኔትሊ ብዙሕ ስለ ዘለዎም ንሰብ ነቲ ሶሻል ሚድያ ዶሚኔት ናይ ምግባር ዓቕሚ ድማ ኣለዎም ኣብዚያ ክነግረኩም ዝደሊ ኤርትራውያን ብዛዕባ ኤርትራ ትግደሱ እንድሕር ኮይንኩም እቲ ዝዓበየ ቃልሲ ኣብ ኤክስ እዩ ዝፍፀም ስለዚ ኣብ ኤክስ ከድኩም ነቶም ናይ ኤርትራ ኣነ ፈለው ግበርዎም ዝበልኩም ሓወልቲ ናይ ኤርትራ ሚኒስትሪ ሓበሬታ ናይ ኤርትራ ማለት እዩ ሓወልቲ ኢልኩም የማነ ገብረ መስቀል ኢልኩም ኣብ ኤክስ ተፅሒፍኩም ክትረኽብዎ ትኽእሉ ኢኹም ኣብ መዓልቲ ዋላ 2 ደቂቃ ኣጥፉ ሓወልቲ ዝገበሮ ሼር ምግባር ናይ ነፍሲ ወከፍ ሓላፍነት እዩ ናተይ ፈለው ክትገብሩ ትኽእሉ ተስፋ ኒውስ ካልኦት ኣለው ኣብ ዝተፈላለየ ግዜ ዝነግረኩም ንዖም ፈለው ጌርኩም ሰፖርት ግበሩ ምክንያቱ እዚ ነገር እዚ ንኤርትራ ጨማዲታ ጠዋዊኻ ኣሳሲርካ ንኤርትራ ንምፅላም ንሕማቅ ናይ ኤርትራ ንምግባር ዝግበር ዘሎ ኣካይዳ ዓሰብ ናትና እዩ ከምዚ እዩ ነይሩ እናበሉ ዝዛረብዎ ዘለዉ ለይቲ መዓልትን እዮም ዝቕፅሉ ዘለዉ ኤርትራ ድማ መልሲ ትህብ ኣላ እዛ ስእሊ ትርእይዋ ኣለኹም ኣብ ፅቡቅ ኣይትረአን እያ ግን ኣነ ትማሊ ኣብ ኤክስፖስት ዝገበርክዎ እዩ ብዛዕባ ኤርትራ ዓሰብ ኣካል ናትና እዩ ነይሩ ቀይሕ ባሕሪ ናትና እዩ ነይሩ ገለመለ ዝብልዎ ሓሶት ምዃኑ ናይ ኢትዮጵያ ናይ 3000 ዓመት ታሪክ ኣለና ዝብልዎ ሓሶት ምዃኑ ነቲ ታሪክ ብጌጋን ብሓሶትን ጠማዚዝካ ስለ ዝተዛረብካያ ድማ ሓቂ ይቅየር ማለት ኣይኮነን ኢለ እቲ ጭብጢ ወይ እውን ሓቂ ዝበሃል እንታይ እዩ ኤርትራ ኣካል ናይ ኢትዮጵያ ኮይና ኣይትፈልጥን እያ ብጀካ እቲ ኢትዮጵያ ካብ 62 ክሳብ 90 ወሪሩ ሒዝዋ ዝነበረ ኣብኡ እንተደይ ኮይኑ ኤርትራ ኣካል ናይ ኢትዮጵያ ከም ዝነበረ ዝገልፅ ታሪክ የለን ስለዚ ኤርትራን ኢትዮጵያን ሓደ እየን ዝብሉ ኣካልና ዝብልዎ ሓሶት ምዃኑ ፋክት ቁፅሪ 2 ድማ ኢትዮጵያ ነቨር ኦውንድ ሬሲ ኣብ ቀይ ባሕሪ ሃልያ ነራ ኣይትፈልጥን እያ ኢትዮጵያ እዚ ቀይ ባሕሪ ወኒኖም ኣይፈልጡን እዮም ጀስት ፊክሽን እዩ ተርዲውን ፊክሽን ፅንፅዋ ይትናቶም ሳልሳይ ጭብጢ ድማ ኢትዮጵያ ንኤርትራ እውን እንትኾነ ነቲ ማሕበረሰብ ዓለም ብዘይ ድሌት ናይ ኤርትራ ዝገበሮ ፌደሬሽን እውን ሲስተማቲካሊ ዘፍረሰቶን ነቲ ኩነታት እቲ ሴራ ንኤርትራ ኣብ ትሕቲ መግዛእቲ ክትገብራ ዝኽኣለትን ብቁጠባ ንክትዳኸም ድማ ኣብ ኤርትራ ዝነበረ ትሕቲ ቅርፂ ናይ ቁጠባ ኩሉ ዝሰረቐት ሃገር ምዃና እውን ምግንዛብ የድሊ ስለዚ ማዕረ ክንደይ ብኣፎም ጠራዕራዕ ይብሉ 10 ግዜ ካልእ ታሪክ ክገብሩ ይፍትኑ ነቲ ኩንነት ክቕይሮ ዝኽእል ሰብ ግን የለን ብምባል ኣብ ኤክስፖስት ገይረያ መዓት ኢትዮጵያውያን ብፀርፍን ብገለመለን መዓት መልሲ እዩ ግን ኢትስ ኦኬ ንሕና ዝከኣለና ነቲ ዘሎ ኩነታት ንምሕጋዝ ዝከኣለና ክንገብር ክንፍትን ኢና ሰፖርት ድማ ግበሩ ንስኹም ነቲ ንሶም ዝብልዎ ጥራይ ዘይኮነስ ናትና ካውንተር ዝኾነ ኣርጊመንትስ እውን ክንህብ ክንክእል ኣለና ንሳቶም ናቶም ስራሕ ነቲ ኩነታት ንምብልሻው 10 ግዜ ከምቲ ዘረኣኹኹም ኣብቲ መጀመርያ ብዝተፈላለየ መንገዲ ካርታታት ካብ መዓልቲ ናብ መዓልቲ ሓድሽ ካርታ ኢና ንርኢ ዘለና ሓደ ግዜ ዘይኮነ 6-7 ግዜ ንኤርትራ ከምዚ እናጠዋወኻ ምስራሕ ኣመሎም እዩ ኮይኑ እዚ ስቂልካ እንተሪእኻዮ ብዙሕ ሰብ ከምኡ ክመስሎ ስለ ዝኽእል መልሲ የድልዮ እዩ እቲ ጉዳይ ድማ ከም ኣጀንዳ ተታሒዙ ስለ ዘሎ ነፍሲ ወከፍ ኤርትራዊ ሓላፍነት ኣለዎ ኣብዚ ጉዳይ እዚ ዝከኣሉ ኣበርክቶ ንክገብር መንግስቲ ኤርትራ ድማ ኣብ ዝሓለፈ ቪድዮ ናተይ ኣብ ንገለገለ እውን ሰባት ምክሪ ሂበ ነይረ መንግስቲ ኤርትራ ብፍላይ እቶም ኤምባሲታት ናይ ኤርትራ እንተወሓደ ሓደ ሰብ ዋላ ካብቶም ቅዱሳት ኤርትራውያን ምስኦም ዝሰርሕ ገይሮም ብሽም እቲ ኤምባሲ ኣብ ኤክስ መንግስቲ ኤርትራ ኣቶ የማነ ገብረ መስቀል ሓበሬታ እንተውፅዩ ንዓ ሼር ክገብርዋ ክኽእሉ ኣለዎም ኩሎም ነፍሲ ወከፍ ኤምባሲ ኣብ ጃፓን ዘሎ ኣብ ስዊስ ዘሎ ኣብ ጀርመን ዘሎ ኣብ ቀጠር ዘሎ ኣብ ስዑድያ ዘሎ
ኣብ ኢማራት ዘሎ ኣብ ጀርመን ዘሎ ሆላንድ ዘሎ ኣብ እንግሊዝ ዘሎ ኣሜሪካ ዘሎ ኩላቶም ግዜ ይብሎም ናይ ነው ግን they have to dedicate someone እቲ ሓበሬታ 10 ግዜ ክድገም ክኽእል ኣሎ ነቲ ካልእ ኤርትራዊ ብፍላይ ኣቤክስ ግዱስ ዝኾነ ኤርትራውን ኣሎ ንሳቶም ተገይሮሞ ከምኡ ቀልጢፍና ድማ ንገብር ንኣብነት እዚኣ ዘረባ እዚኣ ኣብ ሶሻል ሚድያ ብዙሕ ግዜን ብዙሕ ኣቴንሽንን ወሲዳ ከም ዘላ መገንዛብ የድሊ ፌክ ኒውስ ግን ቦታ ሒዙ ዘሎ እየ ዝብለኩም ዘለኹ ደቂ ተባዕትዮን ደቂ ኣንስትዮን ካብ ሃገር ከይወፁ ዝድርብ ተወሳኺ መምርሕታት ብምውፁ ኣብ ህዝቢ ሻቅሎት ከም ዝፈጠረ ዝተፈላለዩ ፍልፍላት ኣረጋጊፆም ብጀካዚ ሓልዮት ሰብኣዊ መሰላት ኤርትራ ዝተባሃለ ትካል ኣብ ዘውፅኦ ሓበሬታ መንግስቲ ኤርትራ ንኩለን ምምሕዳራት ዞባ ትሕቲ 60 ዓመት ዝዕድሚኦም ዳግማይ ወታደራዊ ስልጠና ከም ዝገቡን ክስለፉን መምርሒ ከም ዘመሓላለፈ ገሊፆም ቢቢሲ ነዚ ሓበሬታ ንምርጋፅ ኣብ ዝገበሮ ፃዕሪ ካብ ውሽጥን ካብ ደገን ዝመሳሰል ሓበሬታ ካብ ዝተፈላለዩ ሰባት ክረክብ ከም ዝኽኣለ ይገሊጹ ዘሎ ሓንቲ ኣብ ኖርዌይ ትቕመጥ ኤርትራዊት ኣቦኣ ነዳኣን ቪዛ ረኺቦም ክመፁ እናተፀበየት ነዳኣ ክፍቀዳን ከሎ እቲ ጥዩስ ኣቦኣ ግን ካብ ሃገር ክወፅእ ፍቓድ ከም ዝተነፍጎ ሓቢራ እዩ ሕጂ እንታይ ኢና ንርኢ ዘለና ኣብዚ ጉዳይ እዚ ኩሉ ሰብ ከስተውዕለሉ ዘለዎ ደይ መደይ ተባሂሉ ዝኾነ ይኹን ዝተረጋገፀ ሓበሬታ ዘየለ ነገራት ጠላቂሞም ኣንጻር ኤርትራ እዚ ሓበሬታ እዚ ከም ሕሱም እዩ ፈፈው ክብል ቀኒ እዩ ኣብዚ ሓለፈ ኤርትራ ኤምባሲ ኣብ ኢትዮጵያ ከም ዝዓፀወት ዝገልጽ ሓበሬታ እውን ኣውፅኦም ነይሮም ኢሚድየትሊ ኣምባሳደር ናይ ኤርትራ ኣብ ኢትዮጵያ ኣቶ ቢንያም በርሄ ፌክ ኒውስ ትብል ጥራይ ክልተ ቃላት ፌክ ኒውስ ስለ ዝበለ ብምሉእ እቲ ሓሶት ከም ዝበርዐነ ኣብቲ ኤቤክስ ድማ ኩሉ ሰብ ሼር ክገብሮ ጀሚሩ ልክዕ ከማ ድማ እዚ ከምዚ ዓይነት ሓሶት ዘረባ ኣብ ኩንነት ዘየለ ክኸውን ከሎ ትም እንድሕሪ ኢሉ ሓቂ ዝመስል ስለዚ ዝበዝሐ ሰብ ኣብዚ ኣብ ኤርትራ ክተት ገይሩ ከም ዘሎ ገይሩ ይዛረብ ዘሎ መንግስቲ ኤርትራ እዚ ሓሶት ምዃኑን ፌክ ኒውስ ምዃኑን ጥራይ ክገልጽ ክኽእል ኣሎ መብርሂ ክበሉ የብሉን ፌክ ኒውስ እንድሕሪ ኢሉ መብዛሕትኡ ግዜ ፌክ ምዃኑ እዩ ዝፍለጥ መንግስቲ ኤርትራ ስቕ ኢሉ እንተርእይዎ ግን ሓቂ ዝመስል ናይ ሎሚ ሚድያ ድማ ጭብጡ ዘድልየ ይኮነን ሓንቲ ግዜ እታ ዘረባ ምስ ወፀት ማዕርያ ሓሶት እያ ኢልካ እንተደይ ካውንተር ጌርካያ እቲ ኩነታት መመሊሱ እናተጋነነ ዝኸይድ እዩ ኣብዚኣ እስከስምዑ ሕጂ አሁኑኑ የዚሁ የመሳሪያው ነገርና የሶስት ኮንቴነሮቹ ነገር እንደ ዋና ጉዳይ ሆኖ ይመጣብኛል ማለት ነው እንጂ እንዳልኩ ጦርነትን ፈልጎ ነው አብይ እንዳትለው አሁን ባለበት ሁኔታ በሁሉም አቅጣጫ ተወጥሮ አጀንዳውን ወደፊት ባመጣበት ጊዜ ሁሉ ያኔ የቀይ ባህርን አጀንዳ አልሰራለት ብሎ ጥይቱ ደንብሾ በኋላ የሚፈልገውን የህዝብ ግንኙነት አላገኝ ብሎ ጎድቶት ነው ሄደው ዲዶም ሶማሌላንድ ላይ ሲያፈጎድቶት ነው ሄደው ዲዶም ሶማሌላንድ ላይ ሲያፈገፍግ መጨረሻ ላይ ያንንም ድሮፕ አድርጎት በማይሆን ሁኔታ ነው የወጣውና አሁን ብድግ ብሎ ተነስቶ ወደ ፈልጋለውና ወደዛ ሄዳለው የሚልበት የፖለቲካ ቁመናም የለው ፖስት ኮንቴንት በሐፈሻ እዚ ዝበሃል ዘሎ እቲ አቢ አሕመድ አንቂድዎ ዘሎ አይ ቲንክ እቲ ኣብ ናይ አዘርባይጃን መራኽብ ኣባፅእ ተታሒዘን ዘለዋ ሓደ ካብቲ ኣገዳሲ ኣፅዋራት አቢ አሕመድ ነዚ ሕጂ ዘሎ ውሽጣዊ ፀገም ኣብ ምስፋኖ ምስ ሸኔ ምስ ካልእ ዘለዎ ጉዳያት ንመፍትሑ ሽግር ኣጋጢሞ ስለ ዝነበረ ኣፅዋር ንክገዝእ ብዙሕ ፃዕሪ ይገብር ከም ዝነበረ ኣብ ከምኡ ኩነታት ከሎ እቲ ብክንደይ ልመናን ብክንደይ ጥበብን ካብ ኣዘርባይጃን ዝተገዛ ኣፅዋር ስለተታሓዘ ናይ ኣንፀርፅሮት ዘረባ እምበር ቁመና ናይ ኩናት ድልውነት ንኩናት ምስ ኤርትራ ክገጥም ዘኽእል ዓቕሚ ስለ ዘለዎን ድልውነት ስለ ዘለዎን ኣይኮነን እቲ ውይ ዝብል ዘሎ ድማ ሕኑቕ እንታይ የውፅእ ዓፍራ የውፅእ ስለ ዝኾነ እቲ ኩነታት ናቱ ብዙሕ ኣፅዋር ከም ዝተታሓዞ እዩ ዝንገር ዘሎ መንግስቲ ኤርትራ ድማ ከም ወትሩ ነዚ ጉዳይ እዚ ውሕጥ ኣቢልዎ ትሚል ኣሎ ናይ ኣቢ ኣካይዳ ዝጠፍኦ ኣይኮነን ምክንያቱ ናይ ኣቢ ኣካይዳ ብግልፂ ብደገ ዝፍለጥ እዩ መዓት ዕጡቃት ጉጅለ ስለ ዘለዎ እቲ ኩናት ናቱ ድማ ውሽጢ ሃገር ስለ ዝኾነ ንኣብነት ፋኖ ይዋጋእ ኣሎ እንተኢልና ተወላዲ ናይ ኣምሓራ ሰራዊት መልይ ዘሎ ስለዚ ሓበሬታ ካበይ ናበይ ክወፅእ ከም ዝኽእል ፍሉጥ እዩ ከምኡ ናይ ኦሮሞ ዕጡቅ ጉጅለ ስለ ዘሎ ምስኣቶም ክሰርሕ ዝኽእል ተወላዲ ናይ ኦሮሞ ድማ ኣሎ ኣቢ ኣሕመድ ዘለዎ ፀገም ድማ ፈፂምካ ክወፆ ዝኽእል ፀገም ከም ዘይኮነን ናብ ኤርትራ ዝብሎ ዘሎ ድማ ኩናት ደልዩ ዘይኮነ ኣጀንዳ ደልዩ ምዃኑ ሻዕቢያ ድማ ጽቡቅ ገይሩ ከም ዝፈልጦ እቶም ፀረ ኤርትራ ድማ መፍተቶም ረኺቦም ስለሆነ ከ60 ዓመት በታች የሆንክ ኤርትራዊ ሁሉ ተዘጋጅ የሚል አዋጅ አውጇል። እውነት ለመናገር 523,000 ሰው ይዘ ኢትዮጵያ የሚባል ሀገርን 130 ሚሊዮን ህዝብ ያለውን ሀገር እገጥማለሁ ማለት የመጨረሻ በዓለም ታሪክ የመጨረሻ ውርደት
ብቻ ሳይሆን ራስ ላይ ቦምብ እንደማፈንዳት ይቆጠራል። እነዚህም ያረጁ ናቸው። ጦር حمشت شح انتلو خينا بيرترا كساب حجي بحرت دلز نبركا 500 شح ني 1 مليون ني 230 مليون افريهم كمالديو واو ني بحق زحفريهم زومز بزيو كنت ذات اكل حماما ديهم سبا يكونكم عندهم نيرترا كو حدو متزفتنو مطلو تغمتي لصرفن عم مخانو زردو ما يمسلني ترجم مسيرترا غن واغاينا الكو تفكر لهم وحود زبين تحري لهم نيرترا كو حدو انت فتينو كما يرزو وحود كم زغيرو انبركخكم ينبرالو تزرباهم يا تملسي كندي مليون كنكم هيكون كواليتي كونتنت يكون قطر ده يكون كواليتي نايت سبي جنرال سبحات كميلهم هذا كندا اي ثينك بريزنت سازي ولا جنرال سبحات تي بزح ده يكون تي بقعتن عينه نايت سبكا اقداسنه تلو بحفشه قمنا ناي كوينات كم زي بلون ابي احمد ابزياون حنت زرباني ربا غيرنا سغراينا መንገር መፈልገው አብይ አህመድ የምታደርገው ነገር ብቻ ምክንያቱም በሶማሊያ ሀገር ሄደ በሶማሌላንድ እና በሶማሊያ መካከል የፈጠርከው ቴንሽን በአማራ ህዝብና በትግራይ ህዝብ መካከል የፈጠርከው ቴንሽን በአዲስ አበባ ህዝብና እዛ በኦሮሚያ አካባቢ በሚኖር ህዝብ መካከል የፈጠርከው ቴንሽን በሶማሌና በኦሮሚያ መካከል የፈጠርከው ቴንሽን በአፋርና በሶማሊያ መካከል የፈጠርከው ቴንሽን አብይ አህመድ ኢትዮጵያውያን ቤላ ገይሩ እና ተጻወተሎም ኣብ ስልጣኑ ዕድመ ስልጣኑ ዘናውሕ ዘሎ ሰብ ምዃኑ እዮም ዝፈልጡ ዘለው ይዝነግር ዘሎ ትክክል እዩ ንተጋሩን ኣምሓሩን ከም ዝባልዑ ገይሩ ኣዲስ ኣበባ ቦቱ ኣብሒስሉ ንሓትሕዶም እናተፋጠጡ ከለው ኣብ መንጎ ኣምሓሩን ኦሮሞን ዘሎ ወጥሪ ንላዕላ ደይቡ ኣብ ኣዲስ ኣበባ ኦሮሞ ክከላኸልሉ ከም ዝኽእሉ ገይሩሎ ወገን ሶማል ኣብ መንጎ ኦሮሞን ሶማልን ዘሎ ጎንፂ ኣብ መንጎ ሶማልን ዓፋርን ዘሎ ጎንፂ ኣብ መንጎ ዓፋርን ተጋሩን ዘሎ ጎንፂ ቤንሻንጉል ዘሎ ኤቭሪዌር ኣብ ኢትዮጵያ እቲ ብሔረ ብሔረሰብ ዝበሃል ዘሎ ነፍሲ ወከፍ ኣብ ናሓትሕዱ ተጠማመት እዩ ዘሎ ነዚ ሃገር ሒዙ ድማ እዩ ሕጂ አንጻር ኤርትራ ነዞም ኩሎም ሽግራትኩም ገዲፍኩም ኣብ ጎነይ ኮይንኩም ንኤርትራ ተዋጉለ ይብሎም ኣሎ ንኤርትራ ገጾም ሰራዊት ንኸንቀሳቀሱ ራዕዲ ከም ዘለዎም ሓደ ካብቶም ፕሮሚነንት አክቲቪስትስ ናቱ ዝፀሓፈ ነይሩ ናብ ግንባራት ናይ ኤርትራሲ ሰራዊት ናይ ትግራይ እንተዘይኮይኑ ንሕና ሰራዊት ክንሰድድ ኣይንኽእልን ናይ ዝብል ዘሎ ካልኣይ ድማ ሻዕብያ ኣብ መፃወድያ ናትና ክንእትዎ ኢና ንሓስብ ዘለና ብርጌድ ንሓመዱ ከምኡ ድማ ናይ ስደት መንግስቲ ናይ ኤርትራ ተባሂሉ ኣብ ኣዲስ ኣበባ ነምፅኦም ዘለና ከምኡ ድማ ዕጡቃት ጉጅለናቶም ኣብቲ ዶባት ነቕርቦ ዘለና ሻዕብያ ረሳን ስለ ዝኾነ ወይ ስምዒታዊ ስለ ዝኾነ ምንቅስቃስ ንክገብር እሞ ሰራዊቱ ገይሩ ምንቅስቃስ ምስ ገበረ ዓለም ለኸ ምሳና ልኡላውነት ስለ ንጥሕስ ዘለና ውዕል ኣልጀርስ ስለ ዝጥሕሱ ዘለው ንሕና ድማ በቲ ዘለና ዓንተር ሓይሊ ከይድና ነቲ ዓሰብ ክንወስድ ገለገለ ይብል ኣሎ ስለዚ ናይ ብሓቂ ኣብ ጭንቀት ከም ዘለውን ኣይኮነን ንኤርትራ ከይዶም ውግእ ክገብሩ ኣብቲ ዶብ ናይ ትግራይ ንክቐርቡ ይፈርሁ ከም ዘለው እዩ ምክንያቱ ትግራይ ሰራዊት ተሰዲዶም ናይ ትግራይ ሓይሊ ክማርኾም ከም ዝኽእል ከምታ ቅድሚ ሕጂ ዘጋጠመቶም ከማ ከም ተጋጥሞም ፈሊጦም ኣለዉ ስለዚ ብወገን ትግራይ ሰራዊት ናይ ፌደራል ከቕርቡ ከም ዘይደልዩ ኣብኡ እንተመፅኡ እቲ ናይ ትግራይ ሓይሊ ጨውዩ ነቲ ሰራዊት ሕቁ ሃሪሙ ናብ ኤርትራ ክሃድም ከም ዘይክእል ገይሩ ክማርኾ ከም ዝኽእል ፈሊጦም ኣለዉ ስለዚ ኣገይን እዞም ሰባት እዚኣቶም they are just losers ከም ዝኾኑ ጽቡቕ ገይሮም ፈሊጦም ኣለዉ ኣብዚኣ ስምዑ ሕጂ ሕነት ውድብ ሕወሓት ዘሎ ናይ ወንበር ውጥጥ ስምምዕነት ውዕሊ ፕሪቶርያ መሊኡ ንኸይትግበርን ሓደጋ ትግራይ ቅልጡፍ ፍታሕ ከይረክብን ይገብር ከም ዘሎ ተገሊጹ እዚ ዝገለጸ ኣመሓዳሪ ዞባ ደቡብ ምብራቕ ጸጋይ ገብረተኽለ ንትካል ናብ ዝሃወ ቃል እንትኸውን ሓድነትን ስምረትን ህዝቢ ትግራይ ናብ ዝሐሸ ብርኪ ክሰጋገር ተዘይክኢሉ ትግራይ ናብ ዘይትወፁ ሓደጋ ከም እተምርሕ ሓቢሩ ዝርዝር ኣለና ትግራይ ድሕሪ ዘተኣናገደቶ ኩናት ኣብ ክንዲ ተስፋ ሰላም ክትጥዕ ኣብ ከቢድ መንቀርቅሮ ትርከብ ተኹሲ ጠጠው ዘበለ ውዕሊ ፕሪቶርያ በቲ ዝድሊ ሕቶ ትግራዋይ ኣይምለስን ዘሎ ፕሪቶርያ ምትግባር ፍትሒ ፅንታ ምሕታት ዝተመዛበሉ ወገናትና ናብ መረበቶም ምምላስ ሞ ይትረፍ እታ ዘላ ቁራስ ትግራይ እውን ሰላም ሓሪሙዋ ትርከብ ብፍላይ መሪሕነት ዘሎ ኣካል ባዕሉ ንባዕሉ እናተባልዐ ፀገም ትግራይን ህዝቢ ትግራይን ክጋደድ እናገበረ ከም ዝርከብ ኣብ ዝተፈላለየ መድረኻት ይግለጽ ህዝቢ ትግራይ ኣከምዚ ኩነታት ከሎ ግን ቶም ብርጅዋታት ግን መላገጽ ረኺቦም ኣለዉ ብዘይግነት ኤርትራዊ ኢኻ
بمننت تقراوا إخا مننت هي الكون عزيم كان إخا بصحة إرتراويان كم تحزت قلت أزنا بركة أنا تقراوا أي لو تعشقون خجبر يسك في بتزنا برا بتزي بإرتراجز كم تحجز بركة مو إرتراوين كخاء مننت هي الكاب زعوا تاريخ كا وانك خا مننت كبهل خا توقع خلاها زسك في الكا وحدش من حدش إرتراونت كما تصل زد الله والتي دفيرهم كأي زارو تشالنجون سلازمت كلهم أنا تقرأ وعيل كابد فترة توقع له تايس معك بس كل شيء يعني هجي they already know I wish them سجم كم زلهم I mean إتا أنا تقرأ وعيل تبلهم زلا نبعلهم كم زيتو وحط الله مفلتيهم رايت زربا انجيرا سلازغونت تاناتو براند بخومس لتفلتت درافاي سلازغونت ما سب سماعي كركب سلازلو سلدتك عمل لامبر ቤተሰብ ንዑ ከምኡ ከይትብል ንዓና ከማን ለኪምካና እንድሕር ደሊኻ ንስኻ በይንኻ ኹን ከም ዝብልዎ ኣብዛ ኢንተርቪው ይገልጽ እዩ ስለምንታይ ናይ ነዊሕ ታሪክ ዝነበሮ እንተዝኸውን ነይሩ ትዝብሎ ዘሎ ተሓሳስባ እንታይ ዘሰክፍ ኣለዎ እቲ ሰብ ሻዕብያ መፅኡ ንኣብነት ኣብ ብሌን ኢና ኣይትበሉ ይበለና ብሌን የመንነተይ ኣነ ብሌናየ ወይ እውን ከምዚ ብሌን ኣይትበል ኤርትራዊ በሊሉ ዝገደደኒ የለን ከም ሃገራዊ ብሌን ብሄር እዩ ቋንቋ እዩ أنبابر لنا كم بلين دما I'm very proud of بلين كن زي قلنا تيرتراوي حقراو من النتنا تيد ما يرتراوي شعب زخونا عالم كابي متي خان دحري لومني كاب عد بلين يكون كون زبلو إيرتراوية كابي إيرتراوية متي أي زبلو بانديرا حقر كاتيلو من ما official بانديرا أنا حقر أي زريوم but these people are in delusion كذا ما يفلتني نيرة أبزق ربايا مهيروم نيز بس كنت حرسك فوق خوينس كم دو بالجليل أنا يسحبني ماني أيوة تقرأ إيه بلا ليلهم كاس الزارو صح يوم سولي انتهينا قرنا كاس سرعة زي قبل قليل هذا جدار اليوم ما صوت رأي تقرأ بق ولا بقول يولدي ولا باليوم دول حنا أنا تقرأ بتيهالو تقرأ سلزون تقرأ قد ولا هم يلكن وعلى خند حرسك فوق خوينس كم دو بالجليل أنا يسحبني ماني حدا معلتهم كم سلزون وركم على تقرأ مهاني أنا فلت أين وركم أبزق ربايا ما تم يقوم مهيرومو قدم كمو خمزي كوني فلت نيرو كابتن تتقمتي كابابوتاتون اديتاتون زسمعو زنبره تقراواي كمزي كوني فلت نيرو ابيناي زبني ايرتراوي ابتنسو زعبيلو دي ابزخون يكون كبسانه ايرترا انا تقراواي لجو زاربلو زنبره ما زبني نيرو نايزيا ملزي نايزيا حتو زيا ملسن تلكا اس كالله يقربلو اب تاريخنا ايرترا ما اسي ايرتراوي انا تقراواي لجو زارب نيرو دوسلن كنز فتر كا فيكشن يو لن كنز فتر كا فيكشن سلازخوني إزتي ناي بوليتيكا تي ناي محبر سباوي نوصك هون كله تي بوليتيكا ونوصناتهم دما أجندة عنديو مدو مجمرت استرجعت تجايز دلي نعاي تقالش نعايو وقع فيه أتسلات زلوا مريت تجري الله سلزم ده تناسبنا تنمايت تنزارات كالسي بدقن بوشتن كونكا بحوار كونكا إزكايت سلزم بعلنا سعادة خدان زجبرنا في جي فينا مالتي جماعة في حجون كم تابع حري من قست قال لي مساحة زربوا علم و دحين تسأل استثناء حالنا زغلوا له أربعين إسياس نتصوروا هورو قال نجر ندعس بعض الله خيدنا هبورو قال نجر خول الله نهبورو سي لوجيكي نو بدرجة عالم يلا نزي والحاندي حجي حالتي بزانا ما خصاي ولا تاسلطان زلا زلا دحرينا انتر كونترا بالنا ترينا انتنا تزي زلا دحرينا انتر كونترا بالنا ترينا انتنا تزي نسلطانينا نحنا صلولات ايكوننا نزلك صلولات ايكوننا اجندايو ازب دغه دقنا علنا حدارنا علنا اب فيسبوك نصفو اب يوتيوب كاخن فلفلو نمسسي صلولات سلازخنا ايكوننا اب يوتيوب كلفلف زمس زلخو اني اب فيسبوك صحف زلخو نسلطاني له يزبل زلو حج صلولات ايكوننا زبل زلو واغا يقلصير ونص واقع غصير وتي واقع خفل على حجري على يوتيوب ززاربو 3 ساعات 4 ساعات وخلف الفوز حدر كستو طنيسا خست حريص زبل قصلئي كزو از حدر ما نسي كغاغز حدر واقع خفل على سلازي صلو لا يكون نسلطاني له يزل زلو مالت اسحجن يس ابرها جبريل صبو غير ندجمل سلام صبو غير خاص فلتم اي ثينك تي
ኣብ ዩቱብ እናተኸፈልካ ትዛረቦ ዘለኻ ትዛዓቢ ውግን ቃልስን ኮይኑ ብኡ ገይሮም ድማ ስልጣን ሰኺሮም እዮም ኣክቹሊ ብዙሕ ሰብ ክብሪ ስለ ዝቦም በዚ ጉዳይ እዚ ስልጣን ከም ዝደልዩ ዘለዎ ምግንዛብ የድሊ ፅቡቕ እዩ ግን ሰብ ድሌታቱ ክገልፀልካ ከሎ let's go ዘለና ቦታ ኣብ ዓይነታት ፍረታት ዝሽየጠሉ ቦታ ኢና መፂና ዘለና ምስ ወናኒት ናይዛ ቦታ ዝኾነት ወይ ናይዛ መሸጣ ናይ ፍረታት ምሳና ካይዱ ዕላል ክህልወና እዩ ሓራይ መን ክመስል ሓራይ ማን ይበሃል ኣብዚ ካኒ ፍሩታታት ብዛዕባ ብጣዕሚ እዩ ዝሃለኽ ኣስቤዛ ኣለና ሓፈሻዊ ኩሉ ሎ ኣቮካዶ ላሚለ ኣራንሺ ባናና መንደሪን ዘይትውን ካውሎ ካፑቺኒ ካውሎ ፊዮሪ ፓፓዮ ኩሉ ሎ ሓራይስ ከ ንስራሕ ከመይ ትግንዘብ እያ ቦታ ስራሕ ኢና መፂና ዘለና ንስኹም ድማ ኣብዚ ክሰርሖ ከለኺ እንታይ ይስምዓኪ ብዛዕባ ስራሕ እንታይ ትብልና ስራሕ ዳ ፅቡቕ ስራሕ ይድለ እዩ ስራሕ ፅቡቕ ስለ ዝኾነ ኢና ንሰርሕ ዘለና ማለት እዩ ብዘይ ስራሕ ኣይንበርኒ እዚ ከባቢ ዘለናዮ ዕዳጋ እኽሊ ኣብቲ ናይ ጥረምረ ፀኒሕና ሕጂ እውን ኣብዚ ናይ ፍሩታታት ዝሽየጠሉ ቦታ ኢና መፂና ዘለና እሞ እስኪ ብሓፈሻ ከባቢ ዕዳጋ እኽሊ እዚ ዕሙር ዕዳጋ ከመይ ትገልፅዮ ዕሙር ይዋ ብፍላይ ቀደም ኣሎ ግዜ ኣውደ ዓመት ገለ ብዙሕ ሰብ ኣሎ ናይ ደገ ኣለዉ ናይ ዓደና ኣለዉ ሓፈሻውስ ቢዚ ማለት እዩ ኣብዚ ክትዛወር ከለኻ ኩሉ ቦታ ናይ ብሓቂ በቲ ኣብ ውሽጢ ዓድና ዝፈሪ ትሕሶታት ማዕሪጉ ክትሪኦም ከለኻ ንክትሪኦ ኣዝዩ ባህታ ዝፈጥር እዩ ብወገን ከ ኣብዚ መፅኦም ዓማዊል ወይ ገዚኦም ክኸዱ ከለዉ ብሓፈሻ በዚ ክሓልፉ ከለዉ እንታይ ይብልኹም ንፉዓት የተባብዑና ብጣዕሚ እዮም ዝግደስሉ ይሕንሽሽ እዮም የተባብዑና ኻ ናይ ደገ ኻ ብጣዕሚ ደስ ዝብሎ ፃዕዱ ኻ ብጣዕሚ እዮም ክቐድሑ ኢሎም ዝመፁ ኣለዉ ማለት እዩ ንክቐድሑ ጠርሖና ይግዙስ ንክቐድሑ ብጣዕሚ እዩ ደስ ዝብሎም ማለት እዩ ዋላ ቪድዮ ይቀድሑ ገለመለ ናይ ዓድና ፍርትኻ ተረካቢ ይኮነ ፍረሽ እዩ መዓዛ ኣለዎ ትሕዝቶ ካብ ናቶም ከዓ ንሕና ይበልጥ ማለት ስለ ዝኾነ ኻ ይብህጎ እንታይ ከሪአኩም ደልየ መስለኩም እዚኣ ዘረባ እዚኣ ብፍላይ እቶም ኣብ ኤርትራ ዘለኹም ሚድያታት ፕሊዝ ከምዚ ዓይነት ቪድዮታት ብጣዕሚ ይድፍቶ ኤርትራውያን ሰብ ትካላት ኣብ ድኳን ዘለዉ ድዮም ኣብ ጀርዲን ዘለዉ ድዮም ኣብ እንዳ ሻሂ ዘለዉ ድዮም ኣብ ሆቴል ዘለዉ ድዮም ንሳቶም እናዘራረብኩም ተመክሮ ናቶም እንታይ ይመስል ስራሕ ከመይ ይመስል ከመይ እዩ ህዝቢ ከመይ እዩ ትካል ሓደ ፃዕዳ ኢንተርቪው ምስ ገበረ ንዑ ኣብ ዩቱብ ንዑ ክንርዳ ይኮና ካብ ኤርትራ ብብዝሒ ከምዚ ክወፅእ ደስ ይብለና ኣነ ምክንያቱ ናይ ኤርትራ ቢዝነስ ኢንቫይሮንመንት እንታይ ይመስል ምሁራት ናይ ኤርትራ እንታይ ይመስሉ ኣብ ሕክምና ሓካይም ናይ ኤርትራ ክዛረቡ ከለዉ ላይክ ብዙሕ ዝደገ ዘሎ ብዛዕባ ኤርትራ ቀፃል ክፈልጦ ዝደሊ ግን ክፈልጦ ዘይከኣለ ነገራት ኣለዉ እዚ ነገራት እዚ ድማ ብብዝሒ ክወፅእ ደስ ይብለና ዝፍሩታ ክንሪኦ ከለና ኤርትራውያን ናይ ብሓቂ ብዙሕ ነገራት ብዙሕ ፅቡቅ ከም ዘለና ብሕጂ ክንበፅሖ ንኽእል ዘይኮነስ እቲ ተበፂሑ ዘለውን ናብ ህዝቢ ንክመፅእ ብዙሕ ፃዕሪ ከም ዘድሊ ዘሎን እቶም ሚድያታት ድማ ከምዚ ዓይነት ስራሕ ክገብሩ ከለዉ ካብ ልበይ ደስ ዝብለና ኣነ ንቐፅል المزور بتوع ويكا باسبورت اوتوريتي زي اكو موديل اقريميا زلنا موبايل هاربر كرين تبهل زي كرين زي تقند سرحه زناي بيشا كونتينر معدناتنا حيز مسمص لدغاي دسدت كم اكسبورت مالتي زين اب مركب كتصعن تخوي دما زي كرين زي تلينا مالتي ሰላም መጀመርታ ስመይ ሰናይ ተስፋ አለም በሃል ካብ ቤት ትምህርቲ እምባገረም ምስ ብፃይ ማዕበል ሳሳይና ኣሕመድ ሽምናይና ሰሪሕና ክንሪያ ዘለና እዛ ስራሕ እዚኣ ወደብ እያ እዛ ወደብ እዚኣ እንታይ እንታይ ጠቃሊላላ ድሕሪና ክሬን ኤንድ ዋየርለስ ኮንትሮል ስማርት ቦታ ጠቃሊላላ ማለት እዩ እዚ እዚኣ ቦት እዚኣ ናይ ፅዕነት መርከብ እያ ናይ ፅዕነት መርከብ ክንብል ከለና ፍልይ ዘብላ እንታይ እዩ ብሶላርን ብኤሌክትሪክ ቻርጅ ክሰርሕ ትኽእል ማለት እዩ ንቅድሚ ትኸዳላ ንድሕሪት ተጠዊቕና ኢኻ ከምዚኣ እዚኣ ሕዛ ሓንቲ ነገር ኣብዚኣ ነዚ ሰብ እዚ ብዙሕ ሰብ ዘይርዳኣ ነገር ዘሎ ኣብዚ ምዕራባዊ ዓለም እንታይ ኣሎ መሲልኩም ዝበዝሕ ሰብ ኣብታ ጉዕዞ ሂወቱ ዘይገጠሞ ክኸውን ይኽእል እዩ ቬንቸር ካፒታል ክበሃል ሰሚዕኩም ዶ ትፈልጡ ወይ ከዓ ቬንቸር ካፒታሊስት ገለ ዝበሃል እንታይ ማለት እዩ እዚ ኩሉ ሰብ ናይ ቢዝነስ ሓሳብ ወይ እውን ናይ ቢዝነስ ኣእምሮ ኣለዎ ማለት ኣይኮነን ገለገለ ሰብ እንታይ ዝገብር ከይዱ ኣብ ሲሊኮን ቫሊ ድዩ ኣብ ዩኒቨርሲታት ከይዱ ነዚ ከምዚ ዓይነት ዘረባታት ይሰምዖም እሞ እንታይ ይገብር እዛ ሓሳብ እዚኣ ናብ ግብሪ ንክትቅይራ ክንደይ ካፒታል የድልየካ ይብሎ ምስ ይዘራረብ ዲል ይገብር ቬንቸር ካፒታሊስት ይበሃል ናተይ ድሪም ድማ ከምኡ ክኸውን እያ ሳም ፖይንት ንኩሉ ቢዝነስ ክትገብሮ ግዜ ስለዘይብልካ ነዞም በላሕቲ ቆልዑ ርኢኻ ኣገዳሲ ሓሳብ ዘለዎም ወሲድካ ፋንድ ትገብሮም ነቲ ሓሳብ ናቶም ናብ ግብሪ ናብ ትካል ደረጃ ንክኸይድ ድማ ተተባብዖምን
ገንዘብ ትቦም ናብ ዕዳጋ ከብፅሕዎ ንብረት ድማ ትድግፎም I think ኣብ ኤርትራ እዚያ ጉዳይ እዚያ ዝያዳ ክድፋእ ኣላ ድማ ተስፋ ይገብር መንግስቲ ንኩሉ ክገብሮ ዓቕሚ ከም ዘይብሉ ንፈልጥ ኢና ነዚ ብሪልያንት ሓሳባት ድማ ኢንቨስተርስ መፅኦም ነቲ ሓሳብ ናብ ግብሪ ንክገብሮ ወርክሾፕ ክገብረሎም ናይ ኤሌክትሪክ ቢልስ ዘድልዮም ጥረ ነገር ኩሉ ነገር ፋንድ ትገብረሎም ንሳቶም ድማ ዲል ትገብር ንሳቶም ዝረብሕሉ ንስኻ ትረብሓሉ እቲ ጉዳይ ድማ ብሃገር ደረጃ ኣስተዋፅኦ ክገብረሉ ዝኽእል ሓሳባት ንክኸውን ካብ ሓሳብ ካብ ሕልሚ ናብ ትግባረ ንክኸይድ ድማ ኩሉ ሰብ ክዋሳቀሉ ይኽእል ስለዚ ሓኪም ዘለኻ ዲኻ ትምህርቲ ናይ ጥዕና ትምህርቲ ዘለኻ ዲኻ ካልእ ኣብ ቢዝነስ ዘለኻ ወይ ምስ ቢዝነስ ቀጥታ ዘይተሓስ ኮይንተ ሓሳብካ ካፒታልካን ኣእምሮኻን ተጠቒምካ ነዞም ሓሳብ ዘለዎም ፈጠርቲ ዝኾኑ ሰባት ፋንድ ብምግባር ምስኦም ሽርክነት ጌርካ ኣብ ቢዝነስ እውን ክእቶ ይኽእል እዩ ኩሉ ነገር ኣነ ጥራይ ክገብሮ ዘይኮነሲ ናይ ካልኦት ሓሳባት ፋንድ ብምግባር ንሳቶም ብሽርክነት ክሰርሕ ትኽእል ኢኻ እዚ ኣተሓሳስባ እዚ ድማ ኣብ ኤርትራውያን ክሰርፅ ይደሊ ምስ ግዜ ድማ ብከምዚ ኣተሓሳስባ ተኸይድና ብሪልያንት ተምሃሮ ኣብ ዩኒቨርሲታት ከይድካ ሓሳባቶም ማለት ሓደ ንእሽተይ መንእሰይ ናብ ቢዝነስ ክቕይሮ እቲ ሓሳብ ኣዝዩ ከቢድ እዩ ካፒታል የድልየካ ተኣማንነት የድልየካ ደገፍ የድልየካ ሜይቢ እዚ ትካል እዚ 5 ዓመት ክሰርሓሉ ኣለካ እቲ ፕሮዳክት ንክስራሕ ካበይ ኣምፅኡ ክሰርሕ መፃኢ ኣለዎ ሂወቱ ክግደስ እዩ ነቲ ሓሳብ ገዲፍዎ ኣብ ስራሕ ክኸይድ ስለ ዝኽእል ክትሕግዞም ኣለካ ብኡ ጌርካ ድማ ሓደ ብሉፅ ቁጠባዊ ናይ ማኒፋክቸሪንግ ዓቕሚ ከተማዕብል ትኽእል ናተይ ሓሳብ እያ ናትኩም ሓሳብ እንታይ ይመስል ኦፍኮርስ ክትምዝምዞም የብልካን ምሳቶም ተረዳዲካ ዋላ መንግስቲ እውን ወከልቲ ክገብረሎም ይኽእል እዩ እዚ ሓሳብ እዚ ኣነ ኩሉ ግዜ ኣብ ኣእምሮይ ዝመፅእ እዩ ኣይ ሆፕ ኣብታ ትመፅእ ኤርትራ ኣብ ዝቐረባ እዋን ኣከም ሓሳባት ድማ ክንዋሳእ ናይ ሎማ ኣርእስታ ኣብዚ ክውድእ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ምዝያ ክገድፈኩም عندي بوي سيفتو كل ناس قال